سلام زخبركم تخاطرتي مدبات راديو إيرنا بفلايد ما مدباب جزينا زي وتر عربي بس عزز في النوم مدباب جزينا يوم صاحب تسنى حد لو نقرب الشيء قبل هنسي نلومنكم وترو عدم قالوني عدم ما يمبزعتم فرطوا يخم يكالو كاسته كاب أمريكايو نلومي إن كايدو علال فلي زبالة بمغنيات زخري عصر تشتعمت أبراهام أفورقي كاز موت ويكاب بموت كابز فلا عصر تشتعمت غير له عطشان شجشتن ورحي عسرته على شوعت منبرو مبزحته سبي فلت إلى أمن نتوم زر السعود مالني بمغنياتون قبل سلزلنا نمزخ هذا أكل على المجبر لنا ني كالو مرتلو زر خن مغنيات قدمي شجشت شوعت عامتات نالو شو ما تعامت خونيو أبسرائيل كله بناتو تبغسو زخرتاتن بناي بن أبراهام فورك زملكات استفعل مدبات يقبر بمنبارو زلوا تقدسنوتون أبلع زلوا نقوتن سلذكر كي نعلى العديم زلوا هي قالوا جزيخا فليخان فقد أن يكون كان سلز مزخا أمسكناكا أبراهام فوركي ولا كبزح سوي درجة كله تناتو سماعيز فوتون قرى المخانو أنت تفلتجن نقول سبت عند مصر زي تسأل نايجلا خابتون فتوتو قبل حتى سمعت موساد ونتي نايز بزح سبات نافقوتن سمعتن يوكل إلى سلزأمن يعدي مكاز اللهو كما يو مس أبراهام فوركي ويمس فرياتنا يا أبراهام فوركي مس موسيقى يا أبراهام فوركي مس قطمنا يا أبراهام فوركي ليلة خا ويكا زخر خا خميو يعني اللي شيء بمودها 9 ساعات وي مجمر أخذ تشحع متمرت كابيو كالتيفة جنتي نتفرياتو كالتيفة كلا ليون كالتيفة كلا كفالتون كالتيفة بمكت كاتو جمرو شويو بزي مجنان أب هيوتي أب والكاوي هيوتي كابتوم صلوا زقبروا لي سبعة مالتي بعد حسبة درجة كابتوم ناتي تحسبة قرطزة حاجة ويون صلوا زقبروا لي بيتي سبعتي كم رول موديل كم أبنت تموتو سبي أبراهام فوركي أبتي صراحته أتوقع زارب دما أبتي كسب صلوليو عينت ويكسب زبهر له جزء نيرو أب نفلتين مغربي نعرفتي كتمي نايدر فتاتنا أبراهام فورك دارجات صحيفة زي حب وسبعي نبرن كلام كوميونيتي مجلس نايتي فقري وناي ناقوت بو مدن أب جزاناون بمزحي زي يلم يسمع سلز نبرنا تدرفت أب حدا أوان كسب زمدهم يو كم شعلك أنا زمد إن ده استغشيو قالت تبعي له خزرب جمروا الأوانات والنيرو مالتي إجيك ساب كندو يقربات نيرو أفتي كاباي حليفوس أبتي يسدر بيتون أبي تسمعنت ويتفتاونت زنبوري عيني تقدر فتخون شعو زيادة كساب كندو تلقت كتأتوز درختك عينتي ألبوم مالتي كابتا ألبوم كأينو درفتات وي عيني تقدر في كتذكر تخيل تقدمتي السرعة اللي هو كاسيت تسفى ياسن كيتب الكاسيت يعني وقعتها زوجات مالتي هو
هو انتخونا جن ولا تا سالسيتون كالتيفا زركبت 96 97 كابزوات مالتي حجي نخلتي ان دارجا بحد اوان دارجا يا سمايرين كل كازخل امون جنس دارجا بزح في اللي يعني برن كالتيفا اي امزو لك هذا لو نس جمركوس كالتيفا ابتناتو سرحت كالتيفا تحيله كالتيفو ون تيناتي تمسات ويتناتي ساي وسيدو مالت حجي كاباتن كابتن ذكرن امين كله درفتاتو ذكرون يري افتو وانسو ببزحي زدغاغما وي ون ኣብቲ ዋንሱ እውን ክራር ክላመድ ኢለ ይጅምረሉ ኣብ ዝነበርኩ እዋን ብቐሊሉ ዝላመዳ ዝነበርኩ ናይ መብፃዕ ደሴት ትብል ደርፊ እያ ግን ኩለን ተን ካልኦት ደርፍታት እውን ብኡ መጠን ይፈትዎን የሰማዕሮን ነይረ ማለት እዩ ምናልባት ክልተ ሰለስተ ደርፍታት ነይረን ዝከብዳኒ ወይ እውን ምሻለ ከምዚ ዘይደፍረን دحر دحيره استمعون مالتي اينوت يخونات درفتات سلمنتاي كخمو كوينو لكات تردع وي تقمقم حجي حانت خافتن بفولي مال الذكرى تاع ابسلسي تخاصيتو اب مستير فقري زلا حلنا تبل درفي هو الساعه ننوح اوان فصم كي سمعكم مش على كان ننوح اوان زغل نتخاسيت سمعه لكم اباخ بزح خلا يحلفها كم عينتي نيرتنا تي ما شو زي محلف بقى كم زنا حجي حنتي كليك هيكون تصغير كده of course سكت تحلف ناي تيب سلا زخونه تخساي مسو تي ناي تخاسيت تخساي يبلع شريط لك اي تحازتي ناي شريطي حزو جمت امين ازمالت غير البو بخمزي تنابرا مالت تفضيها كم تلام مالت ግን ታደር ፍሳ ነዊሕ እዋን ኣይሰማዕ እኳን ድሒረ ኣዝክሮን የማዓስ እዋን ግን ድሒረ ምስ ተማቐርኩዋ ወይ ነታደር ፊ ምስ ሰማዕኩዋ ግን በቃ ዝለዓለ ብራኸ ናይ ምሻለካ ናይ ጥበብ ወይ ናይቲ ኣተሓሳስባ ናይ ኣብርሃም ዘንፀባረቐት ደርፊ ኮይና የዝረባ ክሳብ ሕጂ ከምኡ ኮይና ይስማዕኒ ልዕሊያ ዳርጋ ዝሰርዓ ደርፊ የለን كابتن درفتات وحجي كابتن عزيز فتون درفتات وين اللون اتي فتوات ابتشعو غزي زنبرتي فتوات ادناقوت كساب حجي قالوا لك تامن كساب حجي دي سمعك كساب حجي تي ابلع لي درفتاتون ابلع له انزلو سمعيت ويكا مرداتا اب غلك زي يقنس دو ولا كوميو قالوا لك تامن حاجة زي ربع مالت بستفعل اللي وانا استفعل ناي اتحاسبه ناي كنا تأمره ناي سمعيتات سلازق الست هو كل شيء حدا عينت يخذ قبل اي دفرن تي حافشاوي انا بز فلتو بز حسبو جن تي ادناوتي كساب حجي كوميو زلو لعلي يسرعو مشان كان اي كل سبب ناتو بلجحات علو دي كلهم مش نتاوين ناتهم بلجحات علوم لأن إبراهيم أب موسيقى وسرحات أب سنتر كن لعليو سرعو يلن كساب حجة مالتي كم زبلا كذا له كم بولكي كان لك خمسي بقربة زفولتو سب بقربة نتناتي حسبان ناتي ناتي بحرياتن ون كرت زاد حازة ونصلوا زجبر سلزقانة ساعة عجيز من البات تي كم زبلة كاتي كم سب كرهبو حرم عدسي بأكل كرهبو يزبل تمنيت نيروني تي ناتو والكاوي هوس انتاي مثل خون زبل انتاي زبالني نخفلت حنقوتا نيروني انت هنا عدل اي غبركون باكال لا يرخبكون
ግን ከዓ ንባዕሉ ንኣብርሃም ኣብቲ ደርፍታቱ ትረኽቦ ኢኻ ኣብ ብዙሕ ኣብቲ ደርፍታቱ መን እዩ ኣብርሃም ሲ ትረኽቦ ኢኻ ንኣብነት ሓደ ካብቲ ዝለዓለ ክብርታት ወይ ዝለዓለ ናይ ሰብ ባህሪ ናይ ኣብርሃም ትሕትና እዩ ኣብርሃም ትሕትና ዝመልኦ ወይ ትሕትና ዘለዎ ሰብ ከም ዝኾነ ኣብ ውልቃዊ ሂወቱ ኣብቲ ደርፉ ክርዳእ ይኽእል ነይረ ማለት እዩ ንኣብነት ኣብቲኣ ምንባር ትብል ወይ ኣብታ ምንባር ትብል ካብ ኣብ ምስጢር ፍቕሪ ዘላ ማለት እዩ ንኣብነት ኣብ መወዳእታ ናይታ ደርፊ ምንባር ንመን ትግብኦ ምስ ሕመቐይ ካብኡ ተማሂረ ዝብል ሓንቲ ኣገላልፃ ኣላ እጂ ኣብርሃም ዝኣክል ምስ ሕመቐይ ካብኡ ተማሂረ ክብል ከሎ ምሻለክ እቲ ትሕትና እዩ ዘርኢ ማለት እዩ ነቲ ንመን ኢኹም ዝብል ዘሎ ብዘየገድስ ግን እታ ገላልፃ ንሳ ትሕትና እያ ትምህረካ ማለት እዩ ኣብርሃም ወንግም ዝበሎ ኣብ ካልእ እውን ኣሎ ከምኡ ምሻለካ ኣብዚያ ንኣብነት ዋላ ብዛ ሰማይ ሕጂ ኣለኹም ዝብል እንታይ ዝብል ኣሎ ብዙሕ ከምዚ ኣነ ከምዚ ኢሉ ስለዘይተዛረበ ንክዛረብሲ ብዙሕ ኣድላይ ነበረን ወላ ኣብርሃም ምሻለ ተረዳእና ከምኡ ኣብቲ ደርፍተቱ ባዕሉ ስለ ዝግለፅ ማለት ኣብቲኣ ከምዛ ዝብለካ ኣብዛ ሰማይ ትብል ሕጂ ንኣብነት ሕፅር ኣቢለ ብዙሕ ክብል ይፀንሕ ምሽ ሕጂ ጫፍ ፅቡቕን ሕማቕን ዓቂነ ከለልዮ ዋላ እንተፈቲነ ኣበይ ከይክብሎ ኣነ ሰብዚ ኣነ ይብል ሕጂ እዚ እውን ንባዕሉ ከምኡ እዩ እቲ ናተይ መርገፂ ከምዚ እዩ ኢልካ ምሻለካ ሳ ዘይኮነስ በቲ ናቱ ኣተሓስባ ናቱ ኣራዳኣ ብከምዚ መንገዲ ብትሕትና ዘሎ መልክዕ እዩ ዘቕርቦ ስለዚ ትሕትና ሓደ ካብቲ ዝዓበየ ኣብቲ መጀመርታ ክትገልፀለ ከለካስ ቅርፂ ዘተሓዘኒ እዩ ትብል ነርካ እሞ ሕጂ ምንታይ ይኸውን ኢለ ሓስብ ነይረ ኣብ ኣካዳሚ ዶ ይኸውን ኣብ ስነ ጥበብ ዶ ይኸውን ኣብ ማሕበራዊ ሂወትካ ዶ ይኸውን ዋላስ ኣብ ኩሉ ኣበይ ናይ ክፋል ናይ ሂወት እዩ ከምኡ ቅርፂ ክትሕዘካ ከም ዘተሓዘካ ኣሚንካ ሓፈሻዊ ኣብ ርዮተ ዓለም ዝበሃል ኣሎ ምሽ ብዓብዩ እቲ ነተን ተሓስባ ዝገዝኦ ሕጂ ንዓለምሲ ብናይ መነፀር ኢኻ ትምታ ኣብ ሂወት ዘለካ ረዳኣ ኣብ ሂወት ትህቦም ቀዳምነታት ትሰርዖም ቀዳምነታት እዚኦም ብዙሕ ግዜ ከም ናይ ውልቀ ሰብ ወይ ናይ ውልቅና ክብርታት ንብሎ ማለት እዩ እዚኣቶም ንኸማዕበል ኣብይ ትፅልዋ እቲ ሓፈሻዊ ንዓለምሲ ብናይ መነፅር ትምታ ትርኢት ዓለም ናተይ ኣብኡ ዓብ ፅልዋ ዝገበረ እዩ ልዕልዩ ዳርጋ ዝሰርዖ ከምኡ ዓይነት ፅልዋ ዝፈጠረለይ ውልቀ ሰብ ብዙሓት ሰባት ትጥምት ኢኻ ብዙሓት ሰባት ኣብ ከባቢካ ዝፅልውካ እዮም ግን ዝለዓለ ፅልዋ ዝገበረለይ ኣብ ከምዚ እዩ ኣብ ፃዕሪ ኣብ ከምኡ ምሻለካ ከይተሓለልካ ምስራሕ ገለ ዝብሉ ክሳያት ብምሎም እዚኦም ከምኡ ካብ ናቱ ፅልዋ ኢለ ዝኣምን ዝበዝሕ ሰብ ኣይትሰምዕን ኢኻ ብሙዚቃ ክሳብ ክንድኡ ናይ ሂወት ኣረኣያን ፍልስፍናን ቅርፂ ትሒዘዮ ብከምዚ መንገዲ ክኸይድ ርክብ ዝብል ብዙሕ ኣይትሰምዕን ኢኻ እሞ ንስኻ ከመይ ትገልፆ ከምኡ ምኳኑ እቲ ናይ ኣብርሃም ኣፈወርቂ ፍርያት ኣብ ሂወትካ ወይ ትብልጫ ኣብ ግጥሚ ዲኻ ትረኽቦ ሙዚቃ ዲኻ ትረኽቦ ዋላስ ኣብቶም ተኸታቲሎም እሞ ከዓ እቲ ደረጅኦም እቲ ዕምቆቶም ከይነከ ዝቐፀሉ ስለ ዝኾኑ እዮም ንዓኻ ፍሉይነት ረኺብካሉ ሕጂ ፅቡቅ ኣለካ እቲ ሓደ ትፅልዋ ምሻለካ ኣብዚ ቀረባ ግዜ ዘስተውዓል ኩሉ እዩ ንድሕሪ ተመሊሰ
ሓንሳ ብዝኾነ ኣጋጣሚታት እውን ትሕተት ኢኻ ምሻለካ ፅልዋ ዝፈጠረልካ ብሂወትካ ወይ ኣብ ፅልዋ ዘሎ ሰብ ዝብል ሕቶታት ዝመፀካ ኣብ ዝተፈላለየ ኣኼባታት ወይ ኣብ ዝተፈላለየ ኣጋጣሚታት ሕጂ ድሕሪ ተመሊሰ ክሓስብ ከለኹ እቲ ብዛዕባ ሂወት ዘለና ንረዳኣ ፅልዋ ከም ዝፈጠረለይ ሕጂ ድሒሩ ተረዲኡኒ እምበር ኣብቲ ግዜኡ እቲ መስርሕ ክካውን ከሎ ይርድኦ ይነበርኩን ምናልባት ትፅልዋ ዝበሃል እውን ዘይክትርድኦ ትነብር ትኾን ሽዑ ሓቂ እዩ ግን ካብ ምሒር ክሳብ ሕጂ ሓደሽቲ ነገራት ሰሚዐዮ ሓንቲ ደርፊ ሰሚዐያሲ ብዛዕባ ከስንትን ብዛዕባ ሓድሽ ነገር ክሓስብ ዝገብረኒ ኣሎ ክሳብ ሕጂ ናይ ኣብርሃም ማለት ነዊሕ እዋን ዕድመይ ዳርጋ ዕድመይ ሙሉእ ሰሚዐዮ ግን ሕጂ እውን ሰሚዐዮስ ሓድሽ እንታይ ዝበሃል ዝህበኒ ሓድሽ ትርጉም ሓድሽ ሓሳብ ዝፈጥረለይ ክሳያት ኣሎ ሓንቲ ኣብነት ክበካ ንኣብነት ኣብቲያ ሓብ ሓንቲ ንዒ ትብል ደርፍላቶ ሕጂ ንኣብነት ኣብኣ እንታይ ትብለላ ንመፃኢ ጥራይ ትርኢ ሕጂ እንዲ ዝጅምር መፃኢ ንዒ ንጀምሮ ትብለላ ሕጂ እዚኣ ሕጂ ነዊሕ እዋን ንገብር ብዛዕባ ግዜ ዘለና ንረኣያ ክሳጊርኒ ማለት ሓሳበይ ቀይሮ ወይ እውን ሓሳበይ ክሳጊር እዩ ማለት ፀሊኑ ማለት ንኣብነት መፃኢ ዝበሃልሲ ካብዛ ሕጂ እዚኣ ካብዛ ዝጅምረላ ዘለኹ እዋን እዩ ስለዚ መፃኢ ዝበሃል ንዓመት ኣይኮነን ወይ ዝመዘለ ዓመት ኣይኮነን ጥራይ ጀምሮ ማለት እቲ መልእኽቲ ጥራይ ጀምሮ እምበር ሕጂ እውን ንመፃኢ ትቕፅለ እያ እወ ሕጂ እቲ ዓይነት ፅልዋ ሕጂ ብከምዚ እዩ ዝመፅእ ዘሎ ሕጂ ከምዚ ዓብዪ ምሻለካ ትምህርቲ ወይ ዓብዪ ከምዚ ፎርማል ትምህርቲ ገለገለ ዘይኮነስ ብከምዚ ብናእሽቱ ነገራት ግን ንዓብዪ ናይ ሂወትካ ኣተሓስባ ትርጉም ዓብዪ ነገራት ፅልዋ ይገብር ማለት እዩ ብዙሕ ካልእ እውን ክንብል ንኽእልና ግን ሓንቲ ካብተን ኣብነታት እዚኣ ማለት እዩ ሕጂ እቲ ሓይሊ ሓደ እቲ ናይ ኣብርሃም ዘልዕሎም ኣርእስታት ኣብ ደርፍታቱ ምስ ግዜ ዘይቅየሩ ምሻለካ ኣድማሳዊ ሓቅታት እዩ ዘልዕል ኣብኡ ከዓ ዕምቆት ኣለዎ እቲ ዘልዕሎም ኣርእስታት ናቱ ኣረኣያ ብዛዕባ ሂወት እውን ብዛዕባ ሂወት ብዛዕባ ፍቅሪ እውን ሰፊሕ እዩ ኣወንታዊ እውን እዩ እወታዊ ንብሎት ናቱ ኣረኣያ ብዛዕባ ሂወት ብዛዕባ ሰባት ብዛዕባ ፍቅሪ ዘለዎ እዚ ኣረኣያ ሕጂ ኣብ ልዕሊኡ ብዙሕ ካብ ዝገርመኒ ነገራት ናይ ኣብርሃም እቶም ዘልዕሎም ኣርእስታት ወይ ናቱ ኣገላልፃ ወይ ኣረኣያ ብዛዕባ ሂወት ከምዚ ኣይዲያልስ ምሳላዊ ዝበሃል ኣብነሲ ክትኮኖ ዝግባኣካ ኮኖ ትኽእል እዩ ዘልዕል ሕጂ ክውንነት ካብኡ ምናልባት ትሕት ዝበለ ክኸውን ይኽእል ኣብ ክውንነት ዘሎ ሕጂ እንታይ ዞን ከምዚ ፍፁም ነገራት ፍፁም እዩ ዘልዕል ማለት እዩ ሕጂ ብሓደ ሓደ ሰባት ዝሰምዐ ኣብርሃም ሓሲብና እዩ ዝብሉ ሰባት ዝሰምዐ ሓንሳብ ምሻለካ ኖ እቲ ንሱ ዘልዕሎም ኣብ ከም ዝብለካ ዘለኹ ኣብ ክኮኖ ትኽእል ናትና ክንከሎ ንኽእል ነገራሲ ዓብዪ ካብቲ ዘለናዮ ዝለዓለን ዝበለፀን እዩ ሕጂ ከምኡ ስለ ዝኾነ እቲ ዘልዕሎም ኣርእስታት ወይቲ ናቱ ኣረኣያ ኩሉ ሻዕ ተስፋ ተዘይቆሪፅካ ምሻለካ ተዘይልካስ ኩሉ ሻዕ ናብኡ ገፅካ ትጥምት ማለት እዩ እወታዊ ረኣያ እውን ይህልወካ ነዚ ንምግባር ከዓ ዝጥቀመሉ ኣገላልፃ ብኣዝዩ ቀሊል ኣገላልፃ ወይ ኣዝዩ ቀሊል ቃላት ይጥቀም ግን ፍሉይ ዝኾነ ናይ ኣገላልፃ ክእለት ድማ ኣለዎ ሓደ ካብቲ ብጣዕሚ ዝገርመኒ ንኣብነት ኣብዚያ ኣብታ ሰማይ ትብል ደርፉ ከም ዝብል ኣሎ እዋን ሕስብ ተበልክዎ ስፍሓት ሂወት ከም ዝተረዳእክዎ ነቲ ፅቡቕ ዝበለፀ ኣለዎ ነቲ ሕማቕ ዝበኣሰ ኣለዎ ነቲ ጣዕሚ ዝጠዓመ ኣለዎ
نتي حسم زمرر اللو يبل حجي زي ترى قالات يو مالت قللت يوم تم قالت تقوم زلو جن እቲ ኣገላ እቲ ዛዕባ ወይ እቲ ዕምቆት ናይቲ ሓሳባት ግን መወዳእታ ይብሉ ኣብኣ ከለኻ ናይ ቋንቋ ክእለቱ ከመይ ትገልጾ ኣብዛ ዘምፀኻያ ሕጂ እቲ ቋንቋ ብስርዓት እዩ ከይዲ ዘሎ ናይ ፅቡቕ ዝበለፀ ናይ ሕማቕ ዝበኣሰ ወይ ዝመረረ እንዳበለቶም ቃላሲ መምስቶም እሱ ዝደልዮም መልእኽቲ ከሕልፉ ዝኽእሉ መሪፅ ዘሎ ኣብ ምምራፅ ቃላት ከመይ ረኺብካዮ ንስኻ ምክንያቱ بمولو ماستر إركام كم دوغان كسر زأمن إيه حفشاوي كنجرن دلي عم مرز كالات نتوم دليوم مرتاسي كمي كالات مرز الله منيرو تي حيل كمان أبوي زبلا كذا له قالات نايقدن لمرز يكونوا قالات زي يكونوا قللتن أبعلتاوي هوتنا نتكمل لهم قالاتهم جن بتخكل نتي خبلو زدليسي بتخكل إلو خبلو خيلو نتي خبلو زدلي حجنا عبنت حدا حنت بتعمي تقرمني أقلل زعلا نابنت أفتيها سدرايت بالدرف تحجي درفو ندخ جلس كله نابنت مالت ندخ جلس كله بزح جزء لو مد علو بزح سبز تكملوا أقلل زعنو نابنت نبينا لو حدنا يولاديت وتشعتور حي أو كبدخي زبلو مقالل زي بزح سبز تكملوا كله مدي الجنا إبراهيم مقالل صحتي التقالات أب كل شيء عم تكملوا قالات يو جن تناتو قالل زاجن بتعمي نتخبلو زدلي بتخكل كم زجلس ترئينه مالدي دا دبل كندي مستير تحقف كبدخي كندي مخرت لقس للسانكي كندي صنعت زنتو شمتخي كندي حبن تفرمها صنكي فلايتن كلتا حساي كندي صنعت زنتو شمتخي كندي صنعت تزنتو شمتخي كندي حبن تفرمها صنكي اجناتي كال خبلو زدلي وين حدا نابنت اب سنه تبسم اغاننو وي مدنان لومودي اكل نايتي كان بلو مثالاوي عالم اكل نايت طببي نابنت افتيا دقي الرأي وي من عرت بالدرفو كل شيء خبز قرب من حنتي انتي زباله اجي كسايبل بزح نغرات يزرزرنا ابنت فقر خبلكم ابيت بلو صنعت كبلكم ابيت بلو نيح كبلكم ابيت بلو جنات كبلكم ابيت بلو لكس كبلكم ابيت بلو حق انت بلكم ابيت بلو اري انت بلكم ارشا كندو كله ترجم من تقول يبل مش زي تا ابيت بلو رايت بل عبايا قال لسانتي نتخل كله زرزر زرو ناي حجراوي كبرتات زبلو مالتي كاو حاليو كنتاي كجلس كلوني إرشاويان مالتي إرشاويان كجلس كلون تاي نرخب كبلوم زعسلو نبقس كبلوم زغنفلو نوف كبلوم زخمرو تي نتي نتخبلو زدليسي بلكع مالتي بسببنا يقلالصه بلكع كبلو زخل نيرو جناي قانقا كلوتن ناي قانقا اتقامون كافتي بلوس زغبروي نتي سرحاتو كاب فولي زغبروي يا كم تزفلت بحسب كم تزفلت انسون كم زغلطون بجانواري 3 جانواري شهن شعاتي مثل شهن توليدو بسبعان شعاتني خاطا فقري وهيمانوتي زامنا هيمانوت فقري اشمات بالدرفا نابات ود 13 عامات يزلو شعوه حجي كاب تدرف نسا تبقيسنا نبتا نت مسكون درفا اريت بالدرف نحركيدنا تي زلو غاب ناي غزين تي زلو ناي تدرفها تحجتو نحرينايو كمي تقول صخا حدا اب 7 شعاتن زامنا هيمانوتي فقري اشمات كبل كله انتي سلا زرعي يخون الكاتا امن انتي سلا زنبره شعو حدا نحيو نبتناي ايرنا درف خمس خلوخا انتي تتسفي الكاتا امن سخا انتي زبال تيا اب حدا ناي
ናይ ታሪክ ክሳይ እቲ ኣብነት ዝኣምና ሃይማኖት ፍቅሪ ይስማ ኣብ 79 ክትወፅእ ከላ መጀመርያ ነቲ እዋን ብዘንፀባርቕ መንገዲ ካሊእ ነይሩ ኣርእስታ ይባርዕ ኣሎ ዝብል ናይ ሰውራዊ ትሕዝቶ እዩ ነይሩዋ ይባርዕ ኣሎ እያ ትብል ነይራ ድሓር ኣብቲ ካሴት ክትወፅእ ከላ 94 ወይ ኣብ 89 ኣብ ምሰየንቲ ምዃና ይዝክረና ኣይትን ምስ ክልቲአን እውን ወፂኣ ክትከውን ትኽእል እያ ምስታ ተስፋያ ስንቀይ ትብል ኣብኣ ዝወፀት ግን እቲያ ዝኣምና ሃይማኖት ፍቅሪ እያ ስማ ሕጂ እዚ ሓፈሻዊ በዓል ብንእሽቱ ከሎ ወይ ገና ብንእስነቱ ናይ ህይወት ትርጉም ሻለካ ናይ ገዛእ ርእሱ ናይ ህይወት መንገዲ ዝረኸበን ብኡ ክጓዓዝ ዝፈተነን ሰብ እዩ እቲ ኣብጣባ ከለካ እቲ ካልእ ናይታ ደርፊ ፍሉይነት ኣብ ሱዳን ኮይኑ ደሪፍዋ ኣብ ስደት እዩ ዘሎ ካብ ሱዳን ናብ ዓጤልያን ከይዱ ካብ ዓጤልያን ናብ ኣሜሪካ ከይዱ 20 ዓመት እዩ ዝምለስ ዘሎ ናብ ኤርትራ ሕጂ እቲ ትዕድልቱ እቲ ተውህብኡ ከማን ኣኸሎ ዘገርም እዩ ምክንያቱ ኣብ ስደት እዩ ዘሎ ግን ነቲ ውሽጢ ኤርትራ ዝነበረ ኩነታት እዩ ክገልፅ ዝፍትን ዘሎ ኣብቲ ቁልዕነት ግዜኡ ሓቂ እዩ ሕጂ እቲ ምናልባት ናተይ ግምት እንታይ እዩ እቲ ኣብቲ እዋን ንሱ ዝነበረ ኩነታት ዝነበረ ዘረባ ንሱ ፅልዋ ነይርዎ ክኸውን ይኽእል እዩ ንኣብነት እሳታ ደርፊ እቲያ ዝኣምና ሃይማኖት ፍቅሪ እያ ስማ ሃገራዊ ትሕዝቶ ዘለዋ ናይ ሃገር እያ ሓፈሻዊ እውን ብዛዕባ ህዝቢ እያ ማለት እዩ ሕጂ ብዛዕባ ፍልልያት ትርጉም ከም ዘይብሉ እቲ ካልእ ዓይነት ፍልልያት ነናቱ ፍልልያትና ፄርናስ ክንፃወር እውን ክንሰርሕ ብሓባር ክንሰርሕ ከም ንኽእል ዘእንፍት እዩ ሕጂ ምናልባት ምስቲ ዝነበረ ናይ ሰውራ ኤርትራ ወይ ኣብ ኤርትራ ዝነበረ ኩነታት ምስኡ ዝተኣሳሰረ ወይ ንሱ ፅልዋ ዝነበሮ ክኸውን ይኽእል እዩ ከም ዝበልካዮ ግን ኣብ ስደት ወፂኡ ካብ ስደት ናብ ስደት ናብ ብዙሕ ሰዓት እውን ከይዱ እቲ ናቱ ናይ ፍቅሪ ሃገርን እቲ ናይ ቋንቋ ፍልጠቱን ንሱ እንዳዛመደ ምስቲ ደረጃ ተሓስቡ ደረጃ ትምህርቱን እንዳዛመደ ክቅፅል ዝኽኣለ ክጓዓዝ ዝኽኣለ እዩ እቲያ ኤረና ትብል ደርፉ ከዓ ኣነ ከም ውልቀ ሰብ ከም ይከኣሉ ድሕሪ ምሻለካ ሃገራዊ መዝሙር ከምኡ ኮይና ትስማዓኒ እቲ ከምዚ ዓንተ ወይ ንብሎ ነበርና እቲ ሚሳላዊ ወይ እቲ ክኸውን ዝግብኦ እንድዩ ዝበዝሕ ግዜ እሱ እዩ ዝደርፍ ኣብርሃም ስለዚ ኤረና ከዓ እቲ ከም ሃገር ከም ኤርትራ ከም ሃገር ክንኮኖ ዝግብኦ እዩ ደሪፉ ዓባይ ስራሕ እያ ብጣዕሚ ምስ ነፍሴር ስነታዊ ኢሳያስ ፀጋይ ዮም እቲያ ግጥሚ ሰሪሖማ ከም ዝርዳእኒ እቲ ከም ዝረኸብክዎ ብጣዕሚ ዓባይ ስራሕ እያ እቲ ኣብኣ ዘሎ ትርጉም ከዓ ከም ሃገርሲ እንታይ ተስፋታት ከም ዝነበረን ከም ዘሎን እንታይ ክንከውን ከም ንኽእልን እቲ ኩሉ ሻዕ ታሪክ ኣሎ እትህሉ ኩነታት ኣሎ መፃኢ ኣሎ ክልቲኡ ሰለስቲኡ ናይ ዝሓዘት ዓባይ ስራሕ እያ ስለዚ ክንዱ ዓቕሚ ዝነበሮ ምሻለካ ክንዱ ዕምቆት ዝነበሮ እዩ ኣብርሃም ብግዜ መንፅር እንተሪእናዮ 66 ድሕር ተወሊዱ ሽዑስ ወዲ ክንደይ ወዲ 20 ገለና ዓመት እዩ ዘሎ ብዕድመ እውን ኣዝዩ ንእሽቶ እዩ ዘሎ ያ እንታይ ከዓ ገርመኒ ነይሩ ወይ ስኻ ከመይ ተረዲእካዮ ክፈልጥ ደልየ ኣለኹ ካብ ንእሽቶ ከሎ ስደት ምስ ወፀ ኣይተመለሰን ብኡ ገይሩ እንዳቐፀለ ቀፂሉ ኣብ ኣጤልያን ዝበዝሐ ስራሕ ሰሪሑ ዝበዝሐ ዓመታት ከዓ ተቐሚጡ ሕጂ እቲ ዕምቆት ናይቲ ቋንቋ ሓደ እቲ ናይቲ ህዝቢ ኣነባበራ እውን ዝረኣዮ እዩ ዝመስል ስደት እንዳሃለዎ ከሎ እሞ ካብቲ ግዜ እቲ ውሑድ ኤርትራዊ ኣብ ስደት ነይሩ ከምዚ ሕጂ ይኮነን ሕጂ ናይቲ ሕብረተሰብ ስነ ኣእምሮ ስነ ልቦና መንፈስ ትፅቢት ድሌት ኩሉ ተረዲኡን ተገንዚቡን ኣንቢቡን ማዕረቶም ኣብ ውሽጢ ኤርትራ ኮይኖም
نتفريات زفري نت حزب زندرا أي وخلو مالتي زفري كوميز مثل زي كبي زمس مثل كان عها معناته أبسدت حدا قنقا متفاعل له بخال قنقاتات مدبلاق له كلايك كابت حبر سبت في ريح كاس لزلها خمس بوز حساب ونز أمن نزولون سنة بيني عبد تخويني زفري ونس لزبهال السجن ولا خالد بعد اليمانة كالوت من قالوا ديم جد لو ميزعبنا سلزخونه السجن تعمقوت زيادة عميق بر أي حاسس ويكا بتوانقا سايتبل أيت حاسين كم يتري أسخا حجي كساب مالت عميق زخونه ويسفح زخونه على مدينته ويرعون وين تولكاوي هيوت نتاي مسل نيرون بزح زرزرات وي بزح حفلو تايب يلن يا كم زبالكوها ولا حجون كم حسب حسبي بقربة زفلتو وي بقربة سدرابيتوسي تناتو هيوت نتاي مسل نيروسي كفلتو يدل ولا حجون ما تقول أبولك أو هيوت كما أبراهام كم سنة تواوي زي كنس كما أبراهام تقول أو هيوت نتاي مسل نيرو حجتي زبالك يوجن قمتي ترعي قمت سخيل حجتي قمتي እቲ ሓደ ተገዳስነት እዩ ትዛዓበየ ድሓር እቲ ፍቕሪ ከዓ ተሸኪምዎ ምሽ ኣለካ ወላ ኣብ ደርፊ እውን ይገልፆ እዩ ኣብቲ ንኣብነት ዘይበረስ ሓወልቲ ትብል ደርፊ ኣላ ተኸማ ነቲ ፍቕሪ ሒዝዎ ምሽ ኣለካ ኣብ ከብዱ ሒዝዎ ከም ዝወፀ ትገልፅ ማለት ሕጂ ብንእስነቱ ከምኡ ኢሉ ድሓርቲ ናይ ሃገራዊ ስምዒት ሽዑ ከዓ ልዑል ነይሩ ኣብቲ ግዜኡ ማለት ኣብቲ ንእስነቱ ከምኡ ኢሉ ኣብ ስደት ምስ ቀፀለ ተራ ናይ ካልኦት ሰባት ከም ዘሎ ፍሉጥ እዩ ተራ ናይ ስድራ ቤቱ ተራ ናይ ካልኦት ሰባት ኣብ ከባቢኡ ዘለው ከም ዘለዎ ርዱ እዩ በይንኹም ኣይከውን ይሰብ ግን እቲ ተገዳስነት እቲ ፍቕሪ ድሓርቲ ናይ ብፍላይ ምስ ሃገር ዝተኣሰር ፍቕሪ ከዓ ኩሉ ሻዕ እንዳርሓቃ ተዘይ ነብስኻ ብፍላይ ተዘይፈቲኻ ወይ እውን ድሕር ይትረፈን እንተዘይልካ እንዳርሓቃ ክትከይድ ከለካ እቲ ፍቕርካ እንዳዓበየ ዝኸይድ እንዳቐረበ ከይድ ስኻ ምክንያቱ እቲ ከም ዝበልካ ነዊሕ እዋን ኣይተመልሰን ሕጂ ኣብ ውሽጥኻ ትፈጥሮ ምስሊ ውሽጥኻ ትፈጥሮ እቲ ፍቕሪ ብጣዕሚ ዓብይ ዝኸውን نو خمسة frustrate كوين كا خمسة تسفى قريت كان حر يترفن التزيل كمان حج نسو انت يزبها نيرو صلوا نيرو ويابتناتو سرحات ترى نيرو ويلي حاسب اتي حافش اوغن اتي ابدق كوين كا وي اب سدت كوين كاسي كبيديو زبل انت يزبها لغن كبيديو زبل سنة موجود كن سو أبراهام أفريق سوا وان أبراهام سي علوز بهالسرحة أب وسعي أب سدت كوينو سريح هو سلازي قليل يوم مالت هيكون كبيت كم زخانة رديو جن نعو كسجر كم زكال كبيت زبهال زلوسي كبده كم زكال جن أبنتيو سلازي زلو ناس نتاعون نعو كتموتو يزبل نمنتا يا خم فلينات كنزار بلاد اللي مسلكا نبا عليه مباريا بركة منقسط أبرار كالوتم عبي بيزبروس نتبنياتات أب سعودية منيرو أب سعودة تقرر أبي ركب كم نهورام أب سفر عليه على مديقاتي قلاتيو أبراهام جن كابوم تفعلوا بعد ألاني نيرو حساب حجي بزلنا حبريتها بزحات كم بعال كم تبسعود زنورو بزحات أي نورون مسو أرتيست ويكا تيجي حجي بتزلون يشتي حبريتاس بينو ويكا توسنة كم زنبريخا تقدم مو بخومي تحطهم تيا لك على انت بس لك تا حدا كقربت نايبتي ناتكا حبرت السب قربت مالت قربت نيروي لي زعمن ابتي تزنبرسي درجه ابتي وان سعد لنياتهم اب حدا ترنف زبله هاجراوي خا زعبا هاجراوي ጉዳያትካ درجه ما سال ريتو زلهو حدا ሕብረተሰብ ይነሩ ሕጂ እዚ ብልጭ ኣሎ ሓደ ማለት ኣብ ዝግበር ንጥፈታት ከዓ ተሳተፍ ማለት ካልእ ግን
كال ناي ابراهام منالبات فلوين يرو امين قمتي يومبر مرتوعي باللينجن زي مثلني نتي موزيكا بمياو ملكع لك ابتناتو سرحات نابنت قدنا يكونن حبشا موزيكينيا فدلي قدنا يكونن كمل درفه مل اندحر كوينس قدنا يكونن حبشا استوديو زلو حاسو كبل حجي اتناتو ناي موزيكا سرحات مس بناي قانقا بناي موزيكا قانقا ون سلا زسنيو مس فراليو ناي موزيكا موياوያን ሙዚቀኛታት ይኹን ወላ ካልኦት ሞያን ክሰርሕ ፀገም ዝነበሩ ኣይመስለኒ ሓደ ካብቲ ናቱ ብልጫ ካሱ ሓደ ብዙሓት ኣብ ብዙሕ ዝሪኦውን ምስቲ ኣብ ከባቢኻ ዘሎ ኣብቲ ደት ኮንካስ ምስቶም ኣብቲ ከባቢኻ ዘለዉ ደቂ ካልኦት ዜጋታት ደቂ ካልኦት ሃገራት ናይ ሙዚቃ ተመክሮ ወይ ናይ ሙዚቃ ሞያ ዘለዎም ሰባት ናይ ምርኻብ ብሓባር ናይ ምስራሕ ብዙሕ ኣይትርእን እያ ደርጋ ኣብታ ዘለኻያ ሓንቲ ክስታይ ክትኸውን ብዙሕ ኣይትመሃርን ከምኡ ተኮይንካ ኣይትመሃርን እያ ኣይትምዕብልን እውን ኣይትዓብን እያ ሕጂ ናይ ኣብርሃም ነዚ እውን ዝሰብሮ እዩ ዝመስለኒ ትኽክል ኣለኻ ዋቲ ተዘይተጋግየ ወይ ተቐዳመይቲ ኣልቡም እያ መስለኒ ብዲስክ ድያ ዋላ ኣብቲ ግዜ እቲ ዝነበረ ሞደርን ዝኾነ ኣመላልኣ ከም ዝመልኣ እውን ይዝረብ እዩ ካብ ኣፍሪቃ ቀዳመይቲ ድያ ትበሃል ካብ ኤርትራ ጥራይ ዘይኮንስ ካብ ኣፍሪቃ ቀዳመይቲ ከም ዝኾነት እውን ይግለጽ እዩ እቲ ግዜ እቲ ሰምዖን ይረኣነ በዝበልካዮ መንፅር ሕጂ እቲ ናቱ ሙዚቃ ብኖታ ስለ ዝመልኦ ወይ በቲ ሳይነሳዊ መንገዲ ስለ ዝሰርሖ ምስቶም ካልኦት ተሳኒዩ ሰሪሕዎ ክኸውን ከም ዝኽእል ብዙሓት ሰባት ግሙት እዮም ከም ንስኻ ትብሎ ዘለኻ ኣብርሃም ኣፈወርቂ ኣብ 40 ዓመቱ እዩ ካብዚ ዓለም ብሞት ተፈልዩ እቲ ዝሰርሖ ስራሕ ከዓ ክሳብታ ናይ ዕለተ ሞቱ ዝነበረ ፍርያት እዩ ዋላ እኳ ክሳብቲ ራብዒቲ ኣልቡም ሰማይ ትወፅእን ድሕሪኡ ከዓ እንታይ ፍርያት ነይርዎ ቁርቤን ዝወፃ ዘለዋ እምበር ብዙሕ ዝወፅእ የለን ሕጂ ክንግምግም ከለና ሲ ክሳብታ ሰማይ ዝነበረት ኣልቡም ዝሰርሖ ጥራሕ ኢና ክንሰርሕ ሕጂ እቲ ንውሓት ግዜን እቲ እሱ ዘፍረዮን ከመይ ትግምግሞ ንስኻ ርዳእኒ ሓፂሩ ከም ትብል ብዙሕ ሰብ እዩ ሓፂሩ ዕድሚኡ ተኸሊፉ ኢሉ ዝኣምንን ዝገልፆን እሞ ግን ተኣበርክቶ ናይቲ ሙዚቃ ምስቲ ዕድሚኡ ነፃፂርካ ከመይ ትገልፆ ሕጂ እቲ ሓፂሩ ወይ እውን ተቆፂዩ ዝብል ክሳይ ካብ ብዙሕ ወይ ካብ ህርፋን እዩ ማለት ብዙሕ ካብኡ ክንፅበ ወይ ክንረክብ ንኽእል ስለ ዝነበርና ማለት ብሓፈሻ ግን እቲ ኣብ ክሳይ እንድሕር ኣሚንና ኣብ ዓይነት ድሕር ኣሚንና ኣብ ዓይነት ስራሕ እንድሕር ኣሚንና ኣኺሉ ዝሰርፍ ምሻለካ ሃብቲ ናይ ሃገር ሃብቲ ናይ ህዝቢ እዩ ኣበርኪቱ ከይዱ ዘሎ ብኸምኡ እየ ኣነ ዝትምቶቲ እትናቱ ማለት ከም ሰብ ትብል ኢኻ ሓንሳብ ምሻለካ ኣብዚ እዋን እዚ እንተዝህሉ ኣብርሃም ነዚ ኩነታት ከመይ ኢሉ ከመይ ምገለፆ ከመይ ምደረፈ ገለመለ ትብል ኢኻ ግን ብብዝሒ ናይ ፍርያት ወይ ብብዝሒ እቲ ፅልዋ ብዓቐን ናይቲ ፅልዋ እንድሕር ርኢናዮ ግን እኹሉን ትሩፉን ፍርያት ወይ ፅልዋ ገይሩ እዩ ኣብርሃም ኣብ ኩሎም ማእዝናት ናይ ሂወት ስለ ዝተንከፈን ብዕምቆትካ ስለ ዝገለፀን ዲኻ ዋላስ ያኽለና እዩ ኢልካ ስለተኣምን ከም ዝብለካ ይኣኽለና ክትብል ኣይትኽእልኒ ኢኻ እቲ ኩሉ ሻዕ ምሳና ክህሉ ከሰኒየና ብደስ ምበለኒ እቲ ኩንነት ከምኡ ስለ ዘይኮነ ግን ኣነ እንታይ እየ ዝብል እቶም ዳርጋ ኣብ ሂወት እቶም ኣገደስቲ ዝበሃሉ መዳያት ናይ ሂወት ክሳይ ገይሩ እዩ ፈትሽዎም እዩ ተንኪፍዎም እዩ ሕጂ እንድሕር ንዑ ኣፅኒዕናዮ እንተደኣ ኩለካ ክነፅንዖ ከም ክሳይ ዘይኮነስ ብዛዕባኡ ክንመራመር ንኽእል ኢና ብዛዕባ ሓንቲ ስራሕ ናይ ኣብርሃም ኣልዒልካሲ ብዙሕ ነገር ክትመራመረላን
ክዛት የላ እንትኽእል እያ ሕጂ ንሱ ዓይነት እቲ ዓይነት ብልጫ ናይቲ ዓይነት ስራሕ ኣዛ ሚድያ ኣነ ሕጂ እንታይ ዝብል እኹልን ትሩፉን እንሻለካ እዩ ኢለ ዝኣምን ያ ኣብ እስራኤል ከለና ዝኽሪ ዝምልከት ኣበይ ናይ ዓመቱ ምዃኑ ኣይ ዝክሮን ብንጹር ግን ጌርኩም ነርኩም ከመይ ነይሩ እቲ ዝተሓስበ ዝተገብረ ከመይ ነይሩ I think ኣብ ጥቕንያት ንሱ እውን ዘቕረብካ ግጥሚ ነይሩ ሳውን ድሕሪ ቀሪብካልና ጽቡቕ ነይሩ ግን ከመይ ተበግሶ ዝወሰድኩሞ ሕጂ ኸ እንታይ ኣሎ ብዘይካ ዝንገብሮ ዘለና ዕላልሲ እንታይ ኣሎ ኣብኡ ዘለኻዮ ዝግበር ወይ ክግበር ዝሕሰብ ወይ ዝተገብረ እንተልዩ ኣብ እስራኤል ከለኹ ወላ ቅድሚ እውን ኣብ ካልእ ቦታታት እቲ በብግዚኡ ማለት ኣብ ቀዳማይ ዓመት ካልኣይ ዓመት ነበልካ ነይሩ ዝኽርታት ዝግበር ኣብ ዝተፈላለዩ ቦታታት ዝክሮ እየ ኣብ እስራኤል ከለና ምናልባት ካብቶም ነቲ ክሳይ ዘበገሱ ወይ እውን ዝመርሑ ዝነበሩ ክኸውን ይኽእል እየ እምበር ኣብ ዝተፈላለዩ ቦታ ይግበር እዩ ሕጂ ኣብ እስራኤል ከም ዝብለካ ዘለኹ ግን እንታይ ነይራ ኣብ ኣሰርቲ እቲ ኮኸብ እያ ትብል ነይራ ቴማናይት እያ ዝኽሪ ዝገበርናዮ እውን ኣዝዩ ኣብ ሓፂር እዋን ንእሽተይ እዩ ነይሩ እቲ ዝገበርናዮ ግን እቲ ዝኽርታት ኣብኡ ዝተኻፈልናዮ ግን ብዙሕ ነይሩ ማለት እዩ ዋላ እኳ ውሕዳት ሰባት እንተነበርና ኣፈሻዊ ኣብዚ ምስ መጻኹ እውን ኣብ ተመሳሳሊ ግዜ ኣይ ቲንክ ኣብ 10 ዓመት ዝኽሪ ተሳቲፈ ነይረ ኣብዚ ዓዲ ተገይሩ ነይሩ ሓድሽ ነይረ ሽዑ መጀመርያ ዝመጻኹሉ እዩ ግን ተሳቲፈ ነይረ እቲ ኣብ እስራኤል ከለኹ ኣብ እስራኤል ዝፀሓፍኳ ሓንቲ ግጥሚ እውን ዓቂበ ነይረ ማለት ኣብዚ ዓዲ ምስ መጻኹ ብድሕሪኡ ግን ማለት ንቡር እዩ ማለት ዝብለካ ከምዚ ክንደይ ኢልካ ማለት ኩሉ ሻዕ ምሳና ኣሎ ኩሉ ሻዕ ዝስርሑ ምሳና ኣሎ ሕጂ እቲ ከምኡ ዓይነት ምዱብ ክሳያት ግን እንታይ ትኸውን ንክንደይ እዋን ዘለካ ከም ልሙድሲ ኣብ ቀዳማይ ዓመት ካልኣይ ዓመት ሳልሳይ ዓመት 5 ዓመት 10 ዓመት ከምኡ እንዳበልካ 25 ወይ ከምኡ እንዳበለ ዳርጋቲ ልምዲ ዘሎ እቲ ናይ ዝኽሪ ማለት እዩ ብከምዚ ዓመታዊ ኣይግበርን ኣሎ ኣብዚ ማለት ኩሉ ሻዕ ዓመት ኣይኮነን ዝግበር ብኡ መጠን ዝመፅእ እውን እንታይ ኣሎ ብካልእ መልክዕ ናይ ምርኣይ ምሻለካ ንኣብነት ካልኦት ስነጥበባውያን ስለ ዘለዉ ካልኦት ዝሓለፉ ዓበይቲ ስነጥበባውያን እውን ስለ ዘለዉ ንመን ጌርካ ንመን ክትገድፍ እሱ እውን ኣብኡ ናብ ግምት ዝኣቱ እዩ ንኣብነት ናይ ዝክሮ ድሕሪ 2016 ምናልባት ኣብ 2017 ከምኡ ዓይነት ዝኽሪ ከምዚ ናይ ክሳይ ነይሩ ናይ በል 25 ዓመት ናይ ሕልፈት ናይ ኩል ስነጥበባዊ የማነ ባርያ ነይሩ ሕጂ ኣብቲ ቅነሱ ከዓ ናይ መምህር ስነጥበባዊ መምህር ኣላሚን ዓብደለጢፍ እውን ኣብቲ ቀረባ ግዜ ሽዑ ሕልፈት ነይሩ ሕጂ ናይ ኩሎም ክሳይ ጌርካ ጠቃሊልካ ገለ ከምኡታት መደባት ይስራዕ እዩ ግን ብዙሕ ዓመት ግን ልሙድ ኣይኮነን ወይ እውን ግዜ እውን ሓጋዝ ይኮነን መስለኒ ነዞም ከምዚኦም ዓይነት ዛዕባታት ኣልዒልካ ምዝታይ ምዝከርም ዛዕባኦም ፍርያቶም ክግበረሎም ብዛዕባ ዝግብኦ ነጥፈታት ወይ ገለ ክተልዕል እውን ግዜ ዝሕግዝ ኣይኮነን መስለኒ ግን ተኸልፈካ ናብታ ገጥሞ ክንከይድ ሕጂ ኣራይ ኣብኡ ኣለካ ግን ወላ ብሓፈሻ እውን እቲ ብኸመይ ክንዝክሮም ኣለና ሲ እቲ ናቶም ድሕሪ እቲ ናቶም ሕድሪ እቲ ናቶም ኣነባብራ እቲ ናቶም ድሌት ንዕኡ እንድሕር እቲ መልእኽቲ እንድሕር ክንነብሮ ክኢልና ንሱ እዩ እቲ ዝኽሪ ዝበሃል ወገን ኣራይ ሓራይ እዚኣታ ኣብ እስራኤል ከለኹ ዝሰራሕክዋ እያ ቅድሚ እዚኣ ሓንቲ ግጥሚ ነይራ መልኣኽ ምፅንናዕ ትብል ኣጋጣሚ ክረኸባ ይከኣልኩን ኣብ ቀረባ
حراي هذا رغب كان نقبر زيا راي بعال ጭራ ኮኸብ ግርማለይቲ ብሒቱ ሰማያት ብስልሙ ጠፈር ጸሚይዎ ምድራውያን ናፊቑ ክቡር ህያብ ብስራት ሒዙልና ኳዕ ዝበለ ድሙቕ ባና ካብቲ ዝሓኸሮ ብራኸ ኣድማስ ፍሽኽ እናበለ ካብ ከብዲ ሰማይ ተነቒቱ ንዘለዓለም ዘይሃስስ ብርሃን ኣሰር ገዲፉ ኣብቲ ከርሲ ባሕሪ ጠምቦላሕ ምስ በለ ማያት ተሓቒኑ ማዕበል ተናዊፁ ንሕና ከዓ ምስ ገበታ ሕሰምና ትፅቢት ሕሱም ናፍቆት ሓዚልና ኣንቃዕሪርና እናማዕደናዮ ጠሚትና ከይፀገብና ናፍቆትና ኣይሓድአ ናፍቆቱ ኣየውፅአ ፍኖት ህይወት መንገዲ ሃንዲሱ ባሕሪ እናበለ ንባሕሪ ሰማይ እናበለ ንሰማይ ፍሽኽ እናበለ ተሰዊሩ ኣይተመልሰን በቃ ብኡ ሃጢሙ ግን ከዓ ኣይቀበፅናን ዝናፈቐ መዓስ ይቐብፅ ፅባሕ ተሳስዮ መን ይፈልጦ ፈጣሪ ጥዑም እንታይ ይሰኣኑ ከምቲ ነቢ ዮናስ ንሳልስቲ ኣብ ከብዲ ዓሳ ዘፅንሖ ይፈልጥ እንጂ ግዲ ምንባር ንመን ትግብኦ ሃየ ሓደራኹም ሰብ ዳህላክ ትእምርቲ ክንርኢ ናይቲ ድሙቕ ኮኸብ ወቕቲ ኣኺዱ ማይ ባሕሪ ምስ ገሸ ኮኸብ ጠፊእና ኣሎ ልኡኽ ዘይተመልሰ ኮኸብ ሕልና ኮኸብ ፍቕሪ ኮኸብ ተስፋ ኮኸብ ዓቕሊ ኮኸብ ፈጠራ ኮኸብ ጥበብ ዘትእምርተ በዓል ጭራ ኮኸብ معتا متى مرت صحاب كازيا أنا I think تشحن عسر سلستن مثلني ركزني أجنى يوم كنت أبزي جرمك أبزي سايمس أسفرقوا أبزي كمبيوتر أسفرقوا أتي ألت أو وقت تشحن عسر سلستن اوكي صبو ማለት ንርዱ ምክንያት ስፍሓት ናይቲ ትሕዝቶን እቲ ፅባቐ ናይቲ ትሕዝቶን ዘርዚርና ክንወድኦ ኣይንኽእልን ኢና ሎሚ ብምክንያት 16 ዓመት ብሞት ዝተፈልየሉ ጌርና ኢና ንዘራረብ ዘለና ፅቡቅ እውን ገሊፅካለይ እሞ ከመይ እዩ ናትካ ለበዋ ናይ መጨረሽታ ብዛዕባ እቲ ደርፊ ወይ ብዛዕባኡ ወይ ከዓ ብዛዕባ ክግበር ዝግብኦ ንዕኡ ዝምልከት ማለት እዩ እንታይ ኣለካ ለበዋ እንታይ ኣለካ መልእኽቲ ቀዳማይ ነገር ኣነ ኣቀድማ ብለንሽ ተቂስያ ፀኒሐ ቀዳማይ ነገር ንኣብርሃም ክንዝክሮ ወይ ክነኽብሮ ማለት እቲ ናቱ መልእኽቲ ክንሰምዖን ክንትግብሮን እዩ ዝዓበየ ማለት እዩ ዝዓበየ መንገዲ ካልእ ምናልባት ኣብ ቀፃሊ ምስ ምሻለካ ምስ ስድርኡ ምስ ካልኦት ስነጥበባውያን ብምትሕባር ናቱ ምሻለካ ብስሙ ናይ ምሻለካ ናይ ሙዚቃ ትምህርቲ ፋውንዴሽንስ ክኽፈት ተስፋ ይገብር ኣነ ብወገነይ ከም ዝብለካ ዘሎ ክሳብ ሕጂ ሓንሳብ ኣብ እምሮይ ዝመፀ ንክስያት ኣሎ ብውልቂ ናቱ ህይወት ታሪክ ህይወት እውን ብዓብዩ ክፍለጥ ካልእ ወላ ኣብቲ ናቱ ስራሓት እውን ገሊዩቲ ኣገላልፃታት ወይ እውን ገሊዩቲ ኣገላልፃ ናይ ዝተፈላለዩ እቶም ዘልዕሎም ዛዕባታት ብእንግሊዝኛ ወይ ብካልኦት ዓለም ለኻዊ ቋንቋታት ዓረብ ይኹን እንግሊዝኛ እንተዝትርጎምሲ ምሻለካ ልዑል ተቐባልነት ወይ ልዑል ኣድናቆት ምረኸበይ ዝብል ክሳይ ኣለና ሕጂ ኣብቲ ናቱ ስራሓት ምሻለካ እቲ ናቱ ስራሓት ስድራ ቤቱ ወይ ነቕርቡ ወይም ዝውንንዎ ግን ወላ ንኣብነት ትርጉም እንተዝግበረሉ ዝብሎ ትዝገቦ ናቱ እቲ መልእኽቱ ሲ ብካልኦት ቋንቋታት እውን ትርጉም ሰብታይትልስ እንተዝግበረሉ ንኣብነት ማለት እዩ ንኣብነት ካብተን ብዝገርማኒ ወይ ኩሉ ሻዕ ምሻለካ ኣድማሳዊ ሓቂ ኢለ ክሳይ ዝገብረን ንኣብነት ኣብታ ምስጢር ፍቕሪ ትብል ደርፉ
ده يبالو أنت ما قال كايون السقاي يكون لك فرق مثلني أنت ما قال كايون فقرك يكون لك عسفي يلومني زي عابي مشان لك أنا تنتنا ناي هيوتن ناي فقرنيو أو قالوا أنت فقري من قديون أو ها زقرم مع قلال سناي فقر انتهي مقانو قالوا مالتي جينا زيوم كم زيوم عين زبسلو كستات ملختات الرأياتات بخوم مشاركة ناي قوانقوا ناي ترجم حاجة زي ناي ترجم كسانتز قبرولهم صبواني يروي بالبوغناي زي خبل زغل كالوس دما قدمنا زبلنايو كالوس نطايون كاب ناي ابراهام كم ناي ابراهام ناي كالوتون عبيت نطايون كم هاروم زلوم انا براتات مشالكا تحتنا تسعاري كومتات كم هارو يا تندقى ودا سلا زلو يزخل فكا زلو سلا غزيخان سلا مبريخان سلا تياب العلو زلا كاد ناقوتن كبرن بسم سمعتي مسكنكا خالد حجتو كالك زيب خالد حجتو خنرخب مقانا ويكا كنرخب تسفا قبر نلوم مكن ازي مسكنكا انا بتعمي مسكن يغني له باي